ከመይ ቀኒኹም እናበልና ናብዚ ኣብ ሮመዳን ብፍላይ ድማ ኣብ ክልተ መዓልቲ ነቕርበልኩም፣ ሎሚ እውን ከምኡ መፂና ኣለና ማለት እዩ። እዚ መደብ እዚ ምሳና ኣሎ ሸኽ መሓመድ ዓብደላ። ፍዕለን መሓመድ ዓብደላ ነቲ ሕቶታትኩም ንኽምለስ ብፍላይ ኣብ ሮመዳን ግዜ እውን ኢና ንገብራ፣ ግን እንሻኣላ ሙሉእ ዓመት ክትከውን ሕቶን መልስን እንድሕር፣ كيف، إيش رأيك ሸኽ መሓመድ? ክንደይ ጌርና ካብ ንጅምር? እወ፣ ኣብ ሮመዳን ቅድሚ ሮመዳን እኳ ነይሩና እኳ እዩ። እወ፣ ፈታዋ ነይሩና እዩ። ወሓሙስ ሓሙስ። እወ። ወእንሻኣላህ ስብሓነሁ ወተዓላ ረቢ ይወፍቐና። እዚ ናይ ሕቶን መልስን ብዙሕ ሰብ ክሓትት ዝደሊ ክህሉ ይኽእል። ኣብ ክንሪኦ ኢና ማለት እዩ እቲ ኩነታት። ስለዚ እንሻኣላህ ሎም መዓልቲ ክቡራት ተኸታተልቲ ከም ልሙድ መፂናኩም ኣለና ማለት እዩ። ዝኾነ ዓይነት ሕቶ ተለኩም ቀልጢፍኩም እትው ኢልኩም ክትሓቱ ንላቦ ማለት እዩ። ኣብቲ መጨረሻ እንዳበዛሕኩም ትሓቱ። ስለዚ ናይ ሎም መዓልቲ ግን ቅድሚ ናብቲ ሕቶታት ምእታውና፣ ሸኽ መሓመድ፣ ምናልባት ኣብዚ ኣብ ሮመዳን ብፍላይ ዓላቃ ሙስሊም መዓል ቁርኣን፣ ብጣዕሚ ርክብና ምስ ቁርኣን ዘለና ኣብ ሮመዳን እቲ ዝበርትዕን ዝሓየለን እዩ ካብቲ ካልእ ግዜ ማለት እዩ። ከመይ ክኸውን ዘሎ? ኣብ ሮመዳን ጥራሕ ድዩ ክኸውን ዘሎ? መጀመርያ ምስቲ ካልእ ኣራኢና ማለት እዩ። ኣብ ሮመዳን ጥራሕ ድዩ ወይስ ኣብ ኩሉ ግዜ? ገለገለ ኣብ ገዝኦም ዲኮር ገይሮም ነዊሕ ዘይቅራእ ኣሎ ቁርኣን። ኣብ ገዛ ስኒ ዳርጋ ተረስሪሱ ትሪኦ ኢኻ እቲ ቁርኣን፣ ግን ዓመት ሙሉእ ኣይተቐርአን። ኣብ ሮመዳን ክቐርእ ክኸውን ምናልባት እንሻኣላህ ያኒ። ስለዚ ከመይ ክኸውን ኣለዎ መጀመርያ ብሓፈሽኡ ዓላቃትና ወይ ከዓ ርክብና ምስ ቁርኣን ከመይ ክኸውን እዩ ዝግብኦ ኣብ ኩሉ ግዜን ኣብ ኩሉ ሰዓትን ማለት እዩ? طيب، بسم الله الرحمن الرحيم. الحمد لله، وصلى الله وسلم وبارك على نبينا محمد وآله وصحبه ومن والاه بعد. ቀዳማይ፣ السلام عليكم ورحمة الله وبركاته. وعليكم السلام ورحمة الله. ብተወሳኺ ብዛዕባ ናይ ቁርኣን ክንዛረብ ከለና ቁርኣን እንታይ ከም ምዃኑ ቅድም ክንፈልጥ ኣለና። ዳኢመን እቲ ነገር እንታይ ከም ምዃኑ ምስ ፈለጥካ ኢኻ እቲ መቃምን እቲ ደረጃ ክብረት ናቱን ትፈልጦ። ትፈልጥ። القرآن الكريم ቃል ናይ ረብል ዓለሚን እዩ ስብሓነሁ ወተዓላ። እዚ ንሕና ንቀርኦ ዘለና ረብል ዓለሚን ብኡ ተዛሪቡ። ንኩሉ ካብ ሱረት ልፋትሓ ጀሚርካ ክሳብ ሱረት ናስ ረብል ዓለሚን ተዛሪቡ። ቃል ናይ ኣላህ ስብሓን ናይ ረብል ዓለሚን። ጅብሪል ወሲዱ ካብ ረብል ዓለሚን ድማ ኣድኡ ናብ ሰይድና መሓመድ ዓለይሂ ሰላቱ ወሰላም ከምኡ ገይሩ የውርዶ ነይሩ ማለት እዩ። እዚ ቀንዲ ተኣሽሙ እዩ። ሕጂ ምእንቲ ኣጸቢቕና ክነብል መዓይ ንፈልጥ፣ ያኒ ዝበዝሕ ሰብ ይፈልጥ እዩ። ሕጂ ናይ ንጉስ እንድሕር ደብዳበ መጺካ፣ ከምዚ ትገብር ኣለካ፣ ከምዚ ኢኻ እስኻ፣ ከምዚ ኢሉ ብዙሕ ዘረባ ተዛሪቡ ሰዲድልካ፣ እዛ ደብዳበ እዚኣ ኣብ ዝበለጸ ኣብ ቦታ ኢኻ ትገብራ። ኩል ጸኒሕካ ጸኒሕካ ድማ ኢኻ ተንብባ። ሰብ ክመጸካ ከሎ ተርእዮ። ንምንታይ? መቃም ናይቲ ንጉስ ስለ ዝኾነ። ማንም ሰብ ኣይኮነን ሰዲድልካ ኣሎ። ሕጂ ንሕና ኣብ ናይ ሰብ ኣይኮና ንዛረብ ዘለና። ነቲ ሰብ ድፈጠረ ከም ዝኣመሰለ ድንበብ ክታብ ኣውሪድልና። እዚ ብሓደ ወገን እዩ። ሕጂ እዚ እቲ ደረጃ ወይ እቲ መቃም ናይዚ ተኣሽሙ ላዕሊ ሂብዎ ኣሎ ማለት እዩ። ሕራይ። ከምኡ ካብ ኮነ ብተወሳኺ ኢልካ ወዲ ሰብ ምእንትን ኣብዚ ኣዱንያ እዚ ዘለዎ ክሳብ ዝመውት ምእንትን ጽቡቕ ናብራ ክናበር፣ ጽቡቕ ምቕማጥ፣ ቅሳነት ዘሎ ክቕመጥ ምእንታን ዝተፈላለየ ዓይነት ደድልዮ ኣለዎ። ከም መሰረት ክበልዕ ኣለዎ፣ ክሰቲ ኣለዎ፣ ክድቅስ ኣለዎ። እዚ ሕጂ ናይ ምንታይ እዩ ኢልካ? እዚ ኢልካ ናይ ስውነትካ እዩ። እቲ ጀሰድካ ምእንትን ከም ግቡእ ክንቀሳቐስ፣ ከም ግቡእ ተኣሽሙ ቃልሲ ክቃለስ ምእንታን ክበልዕ ኣለዎ፣ ክሰቲ ኣለዎ፣ ክድቅስ ኣለዎ። እዚ ኢልካ ሕራይ ወዲ ሰብ ብስውነት ጥራሕ ኣይኮነን ዝቕመጥ። ወዲ ሰብ ብኽልተ እዩ ዝቕመጥ። ህይወቱ ብኽልተ እዩ። ጀሰድ ኣሎ፣ ህይወት፣ እዚ ተኣሽሙ ሰውነት፣ ሩሕ ድማ ኣሎ። ሩሕን ኣካልን ኣሎ። እወ፣ ሕጂ እታ ሩሕ ርኢኻ፣ እታ ሩሕ ተወፂኣ፣ እቲ ሰውነትካ ዋላ ዋጋ የብሉን። ስለዚ ንሕና ተሞይትና እታ ሩሕ ተወፅያ እቲ ጀሰድና ናበይ የእትዎ? መቃብር። ኣብ ሓመድ የእትዎ። ሊኣኑ ኻላስ ዋጋ የብሉን። ዋጋ ናይ ወዲ ሰብ ሩሕ ምስ ዝህልዎ እዩ። ሪኢኻ ኣለኻ? ሩሕ ንሕር ኣለዎ ኮይኑ እቲ ተኣሽሙ እቲ ጉልበትካ፣ እቲ ሰውነትካ፣ እቲ ኣካላትካ ጠቕሚ ኣለዎ። ሩሕ ተወፅያ ግን ከይዱ። ስለዚ ሰብ ምስ ሞተ ተገልቢጥካዮ፣ ተፀፊዕካዮ፣ ተቢልካዮ ወላ ሓንቲ ገብረ ሊኣኑ ሩሕ ወፅያ። ቀንዲ ህይወት ናይ ወዲ ሰብ እታ ሩሕ እያ። ሕራይ ኢልካ እዛ ሩሕ እዚኣ ከምቲ ሰውነትካ ከምቲ ኣካላትካ መግቢ ደድልዮ እዛ ሩሕ እዚኣ እውን መግቢ የድልያ እዩ ኢልካ። ሕራይ እንታይ እዩ መግቢ ናይዛ ሩሕ እዚኣ ኢልካ? መግቢ ናይዛ ሩሕ ኢልካ ቀንዲ ርክብ ምስ ረብል ዓለሚን ክህልዋ ኣለዎ። ያኑ እቲ መግቢ ናታ ካብ መሬት ዝበቆለ ኣይኮነን። ናይ ኣካል ካብ መሬት ዝበቆለ ኢና ንበልዕ። ሰዋእን ስጋ በሊዕና ወላ ኣቁፅልቲ በሊዕና ኩሉ ካብ መሬት እዩ። ሪኢኻ ኣለኻ? ግን ሩሕ ኢልካ ላ ናይ ሩሕ ፍልይ ዝበለ እዩ። እቲ መቃም ናታ ላዕሊ ስለ ዝኾነ እቲ መግቢ ናታ ብላዕሊ እዩ ዝመፅእ። ርክብ ፅቡቅ ክህሉ ከሎ ምስ ረብል ዓለሚን እታ ሩሕ መግቢ ናታ ትረክብ። ሕራይ ብምንታይ እዩ ፅቡቅ ርክብ ክህልዎ ምስ ረብል ዓለሚን ኢልካ? ትእዛዝ ምስ ፈፀምካ፣ ተኸልከልካዮ ምስ ተኸልከልካ፣ እቲ ረብል ዓለሚን መዘከሪ ኢሉ ዝሰደደልካ ምስ ቀራእካ፣ ተኣሽሙ ምስ ተዓዘብካዮ፣ ተኣምራት ምስ ገበርካሉ፣ ሕጂ እታ ሩሕካ መግቢ ትረክብ ኣላ። ሕጂ እቲ መዘከሪ ናይ ረብል ዓለሚን ኣዝካር፣ ኣልኣዝካር፣ ኣዚክር ዝበሃል ኣሎ፣ ዝተፈላለየ ዓይነት እዩ። ሪኢኻ ኣለኻ? ሕጂ لا حول ولا قوة إلا بالله እዚ ዚክር እዩ። لا إله إلا الله وحده لا شريك له الملك وله الحمد وهو على كل شيء ዚክር እዩ። أستغفر الله ዚክር እዩ። እዚ ኩሉ ዚክር ኢልካ ካብዚ ዝለዓለ መቃም ዚክር ናይ ረብል ዓለም ዝክሪ ኣሎ። እንታይ ኢልካ? القرآن الكريم። ሪኢኻ ኣለኻ? القرآن الكريم። ስለዚ ኢልካ إنا نحن نزلنا الذكر፣ ነዚ ቁርኣን ኣዚክር ሰሚዎ። ቀንዲ ንረብል ዓለም ትዝክረሉ ቁርኣን الكريم። ቀዳማይ ኣዝካር ክበሃል ከሎ بالقرآن الكريم። ቁርኣን ክትቀርእ ከለኻ፣ ቁርኣን መፂኻ መዓልታዊ ሕጂ እንድሕር ጁዝእ ትቐርእ ኮንካ፣ ፍርቂ ጁዝእ ትቐርእ ትኾንካ፣ ዋላ ሓንቲ ገፅ ትቐርእ ትኾንካ ኢልካ እዚ መግቢ እዩ። ከተብዝሕ ደሊኻ ኣብዝሕ፣ ክተውሕድ ደሊኻ ኣውሕድ። ግን ካብ ምግቢ ነታ ሩሕ ኣይትቐንጥጣ። ሊኣኑ እታ ሩሕ ካብ ምግቢ ናታ ተቐንጢጣ ኣብ ሞት ክትበፂሕ እያ። ሞት ናይ ሩሕ እንታይ እዩ? ኻላስ እቲ ሰብ ዓቕሉ ፀቦ፣ ዝኾነ ሽግር ኣብ ተኣሽሙ ጭንቀት ይፈጥረሉ። ገሊኡ ሰብ ነብሱ ይሓንቕ፣ ገሊኡ ሰብ ነብሱ ቀትል፣ ገሊኡ ሰብ የንፀርፅር። ብሰበብ ምንታይ እዩ? ሊኣኑ ተኣሽሙ ሩሕ፣ እታ ሩሕ መግቢ ናታ ኣይረኸበትን። ስለዚ እቲ መግቢ ናይዛ ሩሕ እዚኣ ኣብ ረመዳን ጥራሕ ኮንካ ትህባ። ሪኢኻ ኣለኻ? ሪኢኻ ምሽ ንሕና ንፀውም ኣለና? ምሽ ንፀውም ኣለና፣ ካብ መግብን ካብ ምስታይን ንኽልከል ኣለና? ኢልካ ኣብዚ ወርሒ እዚ ነታ ሩሕ መግቢ ናታ ብዝያዳ ትወስድ ኣለዋ። ንምንታይ ኢልካ? እወ ኢልካ እዚ ቁርኣን እዚ ክወርድ ከሎ ኣብዚ ወርሒ እዚ እዩ ወሪዱ። ዕለት 27 ኣብዚ ወርሒ እዚ ረብል ዓለሚን ብጃምላ إلى بيت العزة ኣውሪድዎ። ሕጂ ሰይድና መሓመድ عليه الصلاة والسلام ወነቲ ህዝቢ ኩሉ ምእንትን ሃበሎ ደበሎ ድዮም ዝብልዎ ከምኡ ካይኮኖ ምእንትን ኩሉ ፀቕጠት ካይኮኖ ምእንታን ረብል ዓለሚን سبحانه وتعالى ኣብ 23 ዓመት ብዝተፈላለየ ጉዳያት እዚኣ ናይዚኣ፣ እዚኣ ናይዚኣ፣ እዚኣ ናይዚኣ ትዓፁ፣ ናይ ሽግር ዝትፈትሕ፣ ናይ ከም ዝኣመሰለ መሰረት ትስርት፣ ከምኡ ዝተፈላለየ ኣያት ከምኡ ገይሩ ኣብ 23 ዓመት ረብል ዓለሚን እቲ ቁርኣን ኣውሪድዎ። ሕጂ እዚ ቁርኣን እዚ ኣብዚ ወርሒ እዚ እዩ ወሪዱ። ስለዚ ረብል ዓለሚን ናይ ረመዳን ክዝክር ከሎ ምስቲ ቁርኣን ከም ብሓንሳእ ከም ምዃኑ ኣቃሪኑ ኣውሪድዎ። ኢልካ شهر رمضان الذي أنزل فيه القرآن። እዚ ወርሒ እዚ ጥራሕ ናይ ምፅዋምን ናይ እንታይ ሽሙ ጥራሕ ኣይኮነን። እቲ ብልፀት ናቱ እቲ ቁርኣን ከማን ኣብዚ ወርሒ እዚ እዩ ወሪዱ እዩ ዝብለካ ኣሎ ኢልካ። እዚ ረመዳን ዝበለፀ ወርሒ እዩ። እዚ ቁርኣን ዝበለፀ ዝክሪ እዩ። እዚ أمة النبي عليه الصلاة والسلام أفضل أمة ስለ كنتم خير أمة أخرجت للناس ስለ ዝኾነ ብጅብሪል أفضل الأنبياء ገይሩ ኣውሪድዎ رب العالمين ናብ ሰይድና መሓመድ عليه الصلاة والسلام። ስለዚ እቲ ጠቕሚ ናይ ቁርኣን፣ እቲ ጠቕሚ ናይ ቁርኣን ዓብዪ እዩ። ንሕና ኣብ ድኾነ ያዕኒ ኣነ እንታይ እየ ዝብል፣ መዓልታዊ ነዚ ቁርኣን እዚ ክንቀርኦ ኣለና። ግን ኣብዚ ወርሒ እዚ ብዝበለፀ ከነባዝሕ ኣለና፣ ክንውስኽ ኣለና። ንምንታይ ተበልና ብዙሕ ነጊርና፣ ተዛሪብና ነርና ኢልካ ኣብዚ ወርሒ እዚ እቲ ኣጅሪ ዕፅፊ ዕፅፊ እዩ። ኣብዚ ወርሒ እዚ ወርሒ ናይ ዒባዳ እዩ። ኣብዚ ወርሒ እዚ ቁርኣን ወሪዱ። ያኒ እቲ ረመዳን ሲ ናይ ቁርኣን እዩ፣ ቁርኣን ድማ ናይ ረመዳን እዩ። ከምኡ ስለ ዝኾነ ድማ ኣብዚ ወርሒ እዚ ብዝያዳ። ላኪን ኻላስ ገሊኡ ሰብ ከምቲ ዝበልካዮ ዓመት ዓመት ኣብ ረመዳን ይቐርእ፣ ወሩበማ ጅምዓት ሱረት ልካህፍ ይቐርእ፣ ኣብ ካልእ መዓልቲ ይቐርእ። ላ፣ ነታ ሩሕካ መግቢ ናታ ትኽልክል ኣለኻ ማለት እዩ። ስለዚ መዓልታዊ መዓልታዊ ይውሓድ ይብዛሕ ቁርኣን ክትቀርእ፣ ሊኣኑ ከም ዝበልናዮ መግቢ ናይ ሩሕ ቀንዲ መግቢ ናታ ሩሕ። ሕጂ ምሽ ኣብ ብልዒ ዝተፈላለየ ዓይነት ብልዕታት ኣሎ። ፅቡቕ ዝበለፀ ብልዒ እቲ ቪታሚናት ዘለዎ፣ እቲ ፕሮቲናት ዘለዎ፣ እቲ ማግኒዝዮም ዘለዎ፣ ምሽ ከምኡ እዮም ዝብሉኻ። እቲ ታሽሙ እዚ እቲ ናይ ስሉጣት ታሽሙ ዝግበር ንዑ ካብኡ ኣርሓቑ፣ ሊኣኑ ፅቡቕ ኣይኮን፣ ምሽ ከምኡ ብሉኻ። ኣብዚ ድማ ንሕና ንብል ከምኡታት የለን። ኣብዚ ግን ኢልካ እቲ ንረቢ ልዓለም ክትዝክሮ ከለኻ ብዝተፈላለየ ዓይነት ጌርካ፣ ላኪን ዝበለፀ መግቢ ነዛ ሩሕ ትህባ ኣልቁርኣን ልከሪም እዩ። ስለዚ ሸኽ መሓመድ፣ ወዲ ሰብሲ ኣካላት ኣለዎ፣ ወሩሕ ከ ኣለዎ። ናዓም። ሕጂ ነቲ ኣካላቱ ምግቢ ገይሩ የጠንክራ፣ ምግቢ ገይሩ የደልድሎ፣ ምግቢ ገይሩ ቪታሚንስ እንዳሃበ ገለ እንዳሃበ ፅቡቕን ድልዱልን ንክኸውን፣ ጥዕና ዘለዎ ንክኸውን ይገብራ ማለት እዩ ብፅቡቕ ምግቢ። ከምቲ ኣካላትና ምግቢ ዘድልዮ ሩሕ ከዓ ምግቢ የድልያ ማለት እዩ። ኣኪድ። ሕጂ ርኢኻ እቲ ሰብ፣ ሕጂ ርኢኻ ሓደ ሰብ ማሻላ ኢማኑ ላዕሊ ስለ ዝኾነ፣ ላዕሊ ስለ ዝኾነ ቅያም ሌል ይትስእ፣ ዝተፈላለየ ስራሕ ይሰርሕ፣ ጂሃድ ፊ ሰቢልላህ ይኣቱ። ንምንታይ ኢልካ? ሊኣኑ እታ ሩሕ ኣብ ላዕሊ ደረጃ እያ ዘላ። ላኪን ታሕቲ ተኾይና ኸ ዝተፈላለየ ሕምቀት ትርኢ። ኣብ ሰላቱ ዘርሞ ዘርሞ፣ ኣብ ገለ ረቢ ልዓለም ዝኸልከሎ ጥሒሱ ድላዩ ይገብር። ንምንታይ? እታ ሩሕ ደኺማ ስለ ዘላ። ስለዚ ዝከረካ ተኾይኑ፣ ይዝከረካ ተኾይኑ ንሕና ዝሓለፈ ታእሽሙ እንታይ ኢልና ነርና? ኢልና القلب الروح ሰለስተ ዓይነት እዩ። القلب الحي ህይወት ዘለዎ ልቢ፣ القلب المريض ሕሙም ዝኾነ ልቢ፣ القلب الميت ኣሎ። ሕጂ ኩለማ ነዛ ሩሕ እዚኣ መግቢ ናታ ንህባ ኣላ ኮይና ኣብ ታእሽሙ ትላዕሊ ደረጃ እትኸውን مع القلب الحي ኣብኡ እያ ትስቀል። እንድሕር ኒሃእየን ደየላ ኮይኑ ኸ ሕምምቲ ትኸውን ወይ ድማ ኣብቲ ምዉት ልቢ ኣብኡ ክትኣቱ ትኽእል እያ። ስለዚ ያ ጀማዓት ልኸይር ንሕና ኩላህና ተቕሲር ኣለና። ግን ያኒ ሰለስተ ኣርባዕተ መዓልቲ ቁርኣን ከይቀራእኩ ክሕልፎ ከለኹ ፅቡቕ ኣይኮነን። ወላ قل هو الله أحد، قل أعوذ برب الفلق، قل أعوذ برب الناس፣ እቲ ኣያት ናይ ሓፀርቲ ሓፀርቲ ሱረት ኣብ ጁዝ ዓማ ወላ ሳተን ንቅርኣየን ያ ጀማዓ። ኣማ ሰሙን፣ ክልተ ሰሙን፣ ወርሒ፣ ክልተ ወርሒ ከይቀራእካ ትሕልፎ ላ፣ እዚ ዓብዪ ተኣሽሙ እዩ። ያኒ እታ ኣማና ረቢ ልዓለሚን ሂብና ዘሎ ንዓ ካይነብላ ካይነጥፍኣ ምእንታን። ስለዚ ብፍላይ ገለ ሕጂ ሰባት ኣለዉ ጋና ቁርኣን ዘይፈለጡ ወይ ከዓ ዘይቀርኡ እውን ዘይቀርኡ ኣለዉ። ንምንታይ ማለት ዕድመ ሂብዎ ኣላህ ስብሓን ወተዓላ ኣብዚ ግዜ እዚ እንድሕር ዘይሓፈዘ፣ ኣብዚ ግዜ እዚ እንድሕር ዘይቀርአ፣ ዘይፈለጠ መዓስ እዩ ክሓፍዝን ክቕርእን ማለት እዩ? ሓደ ሓደ ግዜ ብፍላይ እዚ ሕጂ ግዜ ዘለናዮ ገለ ሰባት ፈፂሞም ዘይፈልጥዎ ኣለዉ። صحيح. ወላ ከመይ ጌርካ ደኣ እሞ ትሰግድ ትብሎ፣ ሓንቲ ኣልሓምዱ ኣቢልዋ ኣሎ ንዓ ብኣ ገይሩ ሰግድ ዕድመ ይሙሉ ማለት እዩ። ሕጂ ስኒ ንቁርኣን ንኽንፈልጥ፣ ኩነታቱ ክንፈልጦ ኩሉ ሓታ ብመልክዕ ተፋሲር ክንፈልጦ ኣገለ ሸይ ከማነ ነቲ ክንሰግድ ንኽእል ወይ ከዓ ከምዚ ንብሎ ዘለና ሕጂ ኣብ ነብስና ዓብዪ ነታ ሩሕ ዝኾነ ምግቢ ክንወስደሉ ንኽእል፣ ቁርኣን ክንብዝሓሉ ንኽእል ሲ ክንገብሮ ዝግብኣና እንታይ እዩ? እዞም ዘይቅርኡ ዘለዉ ብፍላይ። እንታይ ደሎ ምስለካ? ዳኢመን እቲ ጉዳይ ጎዲልካ ዘሎ ኣገዳስነቱ እንድሕር ትፈልጥ ኮንካ ተቓሊስካ ክትበፅሕ ኢኻ። ሕጂ እንድሕር ኣብ ስራሕ ፅቡቕ ስራሕ ረኺብካ ግን ኢሎምካ ቋንቋ እንግሊዝ ትኽእል ዲኻ ኢሎምካ፣ ወላሂ ሓበቴነ የስ ኖ እንደለዋኒ ይብለካ። ላላ እስኻ ኣይተድልየናን። ሕጂ እዚ እንታይ ይገብር? እዚኣ እምበኣር ርዝቂ ኣለዋ እዩ ኢሉ ከይዱ ተቓሊሱ ይመሃር። ይመሃር። ተማሂሩ ቢሉ ከይዱ ኣፅኒዑ ተማም ገይሩ ይኣቱ። ንምንታይ? እቶት ስለ ዘለዋ። ፈሊጥዋ እቲ ክታሽማ። እዋ፣ እቲ ጠቕሚ ናቱ ኣገዳስነት ናቱ ፈሊጡ ስለ ዝኾነ። ኣብዚ እውን እንታይ ኢና ንብል ያ ጀማዓት ልኸይር? የምኪን ሕጂ ኣይስምዓካ ንኸውን፣ ግን ንዝመፅእ ዘሎ ግዜ ያኒ ክንደይ ነገር ከም ዝሰሓትካ ክትፈልጥ ኢኻ። ሊኣኑ ኣልቁርኣን ልከሪም ቀንዲ መግቢ ናይ ሩሕ ዝበልናዮ እዚ ፃውቲ ይኮን። ንሕና ምእንቲ ክንሕጭጭ ኢልና ኣይኮነን ከምኡ ንብል ኣለና። ፍዕልየን ድሕር ቁርኣን ዘይትቕረእ ኮንካ ልብኻ ነቓፅ እዩ ዝኸውን። እንዳደረቐ እዩ ዝኸይድ። እዚ ሓደ። ካልኣይ፣ ጠብዓን ኣነ ንኩሉ ሰብ ክወቕሶ ኣይክእልን እየ፣ ሊኣኑ ገሊኡ ኣብቲ ሕብረተሰብ ዝነበሮ ኣይመሃሩን እዮም ነይሮም፣ ተገዳስነት ኣይነበረ፣ ኣይተማሃረን። ሕራይ ኣብዚ ደረጃ ዝበፅሕካዮ ዘለካ ሕጂ ኣገዳሲ ከም ምዃኑ ፈሊጥካ። ሕጂ ኣነ ክሓተካ፣ ወድኻ እቲ ንእሽተይ ቆልዓ፣ ረቢ ረዚቐካ ቆልዓ ወሊድካ፣ መፂኡ እቲ ቆልዓ ባባ ኣቕርኣኒ ክብለካ ከሎ ኣይክእልን ክትብሎ ትኽእል? እወ ደሓን፣ እዚ እቲ ሓቂ ኣነ ይክእልን እየ ምባል ፅቡቅ። ላኪን እቲ ወድኻ ዳኢመን እንታይ እዩ ዝመስሎ? እስኻ ቀንዲ ኣብነት ናቱ ኢኻ። ሕጂ ንዓ ዝወደይ ናብ ቁርኣን ክወስደካ፣ ንዓ ቁርኣን ከሕፍዘካ ክትብሎ ከለኻ ፅቡቅ እንድዩ፣ ብጣዕሚ ፅቡቅ እዩ። ላኪን ኣብ ገዛ መፂኡ ኣማዕሽረኒ ኢልካ፣ ወላ እዚ ወደይ ኣነ ደኣኒ ኣሊፍ ባእ እኳ ደይብላ ክትብሎ ኣድላይ ኣይኮነን። ሊኣኑ ይሕፍር እዩ። ምሽ ማለት ከም ኣቦ መጠን ሲ ከም ኣብነት፣ ናይ ኣብነት የዛርብ። እወ፣ ሊኣኑ ኣሎ ገለገሊኡ ንሕር ክእለት ዘይብልካ ኣይክእልን ክትብል ፅቡቅ እዩ። ላኪን ብሓደ ወገን ተሪኢኻዮ ድማ እዚ ቆልዓ እዚ ኣብነቱ ኢኻ። እስኻ ኢኻ ድማ ተተባብዖ ዘለካ ምእንትን ቁርኣን ክቐርእ። እንድሕር ኣይክእልን ኢልካዮ ሩበማ ልቡ ክትሰብረሉ ኢኻ። ስለዚ ኣነ እንታይ እዩ ዝብል፣ ንሕና ሕጂ ደሓን ንመሃር እሞ ኣነ ሕጂ ኣብዚ ዕድመ ዘሎ በፂሐ ድየ ሕጂ ኣነ ኣሊፍ ባእ ክብል? ያ ጀማዓት ልኸይር፣ እዚ ኣሊፍ ባእ ምባል ቁርኣን፣ ሕፈዝ ቁርኣን ኣይበልኩኻን ኣነ። መዓይኑ ማሻ ኣላ ኣለዉ፣ ኣለዋ ድማ ደቂ ኣንስትዮ 70 ሰና ዝበፅሓ ደቂ ኣንስትዮ ኣለዉ፣ 70 ሰና ዝበፅሑ ደቂ ተባዕትዮ ኣለዉ፣ ቁርኣን ሓፊዞም። ኣብዚ ዕድመ እዚ ሓፊዞም። እንታይ እዩ ደድልዮ? ሓቦ እዩ ደድልዮ። ሓደ። ካልኣይ ሕፍረት ከተርሕቆ ኣለካ። ላላ እንዳመን ከይደ ከብል ግምታት ክብለካ እዩ። እዚ ሕፍረት ክርሕቕ ኣለዎ። ሳልሳይ ትዕቢት ክርሕቕ ኣለዎ። ኣነ ምስዞም ቆልዑ እዚኣቶም ሕጂ ኣሊፍ ባእ ክብል እየ፣ ትዕቢት ይሕዞ። ላ፣ ላ የናሉ ልዕልም ሙስተሒን ወሙስተክብር ኢልካ። ላ የናሉ ልዕልም ሙስተሒን ወሙስተክብር። እንድሕር ትዕቢት ኣለዎ ኮይኑ ወሕፍረት እንድሕር ኣለዎ ኮይኑ ክመሃር ኣይክእልን እዩ። ሕጂ እንታይ እዩ ዘሎ እቲ ጉዳይ? እቲ ጉዳይ ነዚ ኩሉ ፈንፂካ ክተብላ ንጠቕሚ ነብስኻ፣ ንጠቕሚ ነብስኻ ክትቀርእ ኣለካ። ዓለል ኣገል መልሓስካ ስኒ ክፀሪ ኣሎ። ወደይ ፀሪ መልሓስ የለን። ሕጂ ኣነ ኣብ ገሊኡ ይሰምዖም ክቐርኡ ከለዉ ወይ ይሰምዐን ገሊአን ክቐርኣ ከለዋ ስብርብር እናበላ ቀርኣ። ላኪን ድሕሪ ዓመት መፂኻ ተሰሚዕካየን ማሻ ኣላህ ተመሓይሸን፣ ፅቡቕ ቀርኣ ጀሚረን። ከምኡ ጌርካ ድማ ሕጂ ክመሃር ኣለዎ። ተማሂርካ ነብስኻ ትጠቅም፣ ንውላድካ ትጠቅም። ያኺ ልከሪም፣ እዚ ቆልዓ ንእሽተይ ብስሚላህ ኢሉ ክዛረብ ከሎ፣ ክጅምር ከሎ፣ እንድሕር ሱረት ልፋቲሓ እንድሕር ዓሊምካዮ፣ ኣሕፊዝካዮ፣ ኩልማ ቀሪእዋ ኣጅሪ ናታ ናባኻ እዩ። ንምንታይ ንኻልእ ትህቦ እዚ ኣጅሪ እዚ? ክንደይ ጠቕሚ ኣለዎ። ስለዚ ንሕና እቲ ዕብየትና ክኽልክለና የብሉን። ያኒ ንሕና ዳኢመን ኣብ መንገዲ ኢና ዘለና። ዳኢመን ነቢ ዓለይሂ ሰላቱ ወሰላም እንታይ ይብሉ? መን ሰለከ ጠሪቀን የልተሚሱ ፊሂ ዕልመን ሰሀለ ላሁ ለሁ ብሂ ጠሪቀን ኢለል ጀና። መንገዲ ጀና እዩ። ወሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? መን የቅረኡ ልቁርኣን ወሁወ ማሂሩን ብሂ መዓ ሰፈረት ልኪራም ልበረራ። እንድሕር ፅቡቅ ገይሩ ቅርእ ኮይኑ መዓ ሰፈረ ልኪራም፣ ምስ መላኢካ እዩ እቲ ደረጃ መቃም ናቱ ስኒ ምስ መላኢካ። ወመን የቅረኡ ልቁርኣን ወሁወ ዓለይሂ ሻቅ ፈለሁ ኣጅራን ኢልካ። እንድሕር ትትዕብ ኮንካ ክትቀርእ ደርገፍገፍ እናልካ ክልተ ኣጅሪ ኣለካ። ኣጅሪ ናይ ትቐርኦ ዘለኻ ወኣጅሪ ናይ ትትዕቦ ዘለኻ። ትርኢ ኣለኻ። ስለዚ ኩሉ ኣጅሪ ብኣጅሪ እዩ። ንሕና ኣህል ቁርኣን ኢና። ንሕና ኡመት ኣልቁርኣን ኣልከሪም ኢና። ንሕና ድሕር ደይንቐርእ ኮይና ደይንብል ኮይና እዚ ንዓና ፅቡቕ ኣይኮነ፣ ንዓና የሕፍረካ እዩ። ባረከላሁ። ወላ እውን ሓደ ሓደ ግዜ እንድሕር ርኢኻ ኣዴታት ማለት እዩ። ወዓለይኩም ሰላም ወረሕመቱላሂ ወበረካቱ። እስኪ ሓውና ኣሎ ክሓትት ይመስለኒ። ትፈደል። ኣይ ትፈደል። ኣብሽር ኣብሽር ትፈደል። ተፈደል፣ መርሐባ። ሰምዓ እንተሊኻ ማለት እዩ። እወ ንሰምዓካ ኣለና። ሓደ ሰብ ቁርኣን ዘይሓፈዘ ኣብ ረመዳን ግን ክኽትም ደልዩ፣ ቁርኣን እንዳሰምዐ ክታብ ሕጁ ክቐርእሲ ከመይ ይሕሰበሉ? ዘይሓፈዘ እንታይ ማለት እዩ? ማለት ክታብ ካምል ሓፊዝ ኣይኮነን፣ ግን ንያ ግን ኣሎ። ኣብ ረመዳን ኢንሻላህ ክኽትም ደልየ፣ ክኽትም ደልየሉ ካብ ኣሊፍ ካብ ተኣሽሙ ጀሚሩ ክሳብ ዝውድእ ቁርኣን ይቐርእ። ሕጂ እዚ ሰብ እዚ ሲ ከመይ ይሕሰበሉ? ክታብ ዳራ ይቐርእ እንከሎ እቲ ቁርኣን ዝሰምዖ ኣሎ። ክቐርእ ኣይክእልን እዩ፣ ከምኡ እዩ ተረዲእኒ ዘሎ። ያኒ ገንፂሉ ሙስሓፍ ስኒ ኸላስ ድሕሪ ይቐርእ ኮይኑ ካብ ሙስሓፍ እናቐርአ ካብ ኣልፋቲሓ ጀሚሩ ክሳብ ሱረት ናስ ከምኡ ገይሩ የኽትም። ተረዲእካኒ ኣለኻ? ከምዚ ተኾይኑ ቀንዲ መበገሲ ነዚ ጉዳይ ንዝመፅእ ዘሎ ግዜ ክመሃር ክዕለም ክፍትን ኣለዎ። ሓደ። ካልኣይ ከምዛ ትብል ኣለኻ ፅብቕቲ ተኣሽሙ እያ። ተኣሽሙ እዚ ተኣሽሙ ናይዞም ቁራእ ካብ ኣወል ቁርኣን ክሳብ ኣኸር ቁርኣን ኩሉ መዓልቲ ጁዝእ ድዩ ክልተ ጁዝእ ድዩ እንዳሰምዐ ከምኡ ገይሩ ንዕኡ እንሻላህ ኣጅሪ ኣለዎ። ሊኣኑ ቁርኣን ንተኣሽሙ ጥራሕ ኣይኮነን፣ ተረዲእካኒ ኣለኻ? ጥራሕ ንምቕራእ ጥራሕ ኣይኮነን። እዚኣ እውን ብጣዕሚ ፅብቕቲ ምልክት ሂብና ኣሎ ዝሓውና። እወ ሓታ እቲ ዝቐርእ ከማን ርኢኻ ኣለኻ፣ ንኽሰምዕ ከማን ክነተባብዕ። ሊኣኑ ምቕራእ ኣሎ፣ ምስማዕ ኣሎ። ርኢኻ ኣለኻ? ስለዚ ንሕና ብክልተ ወገን ክንሰርሕ። እዚ ሓውና እዚ ደይቀርእ ድማ ክቐርእ ዘይክእል ንዝመፅእ ዘሎ ግዜ ክመሃር ኣለዎ፣ ክቃለስ ኣለዎ። ግን በዚ ተኣሽሙ ገይሩ ድማ ሓደ መንገዲ እዩ። ተኣሽሙ ዋላ እቲ ሙስሓፍ ከፊቱ እንዳተኸታተለ ምስቲ ቃርእ ዝቐርእ ዘሎ ከምኡ ገይሩ ስጋብ መጨረሽታ ቁርኣን ከምኡ ተቐርአ ድማ ብጣዕሚ ፅቡቕ ንብለካ። ባረከላሁ ፊክ። እንሻላህ ተረዲኣትካ ክትከውን ሓውና። ካልእ ሕቶ ኣለካ? ወያከ ኣላህ። طيب بارك الله فيك። ካልእ ሕቶ ዘለዎ ኣሎ? ሕቶ ዘለኩም እንሻላህ። طيب ሓንቲ ሕቶ ኣላ እስኪ። وعليكم السلام ورحمة الله። جزاكم الله خير شيخنا، بارك الله فيكم። ናተይ ሕቶ እንሻኣላህ ናይ ሓደ ሰብ እንድሕር ደኣ ኢጃዛ ዘይብሉ ኮይኑ ሲ በስ እቲ ኣሕካም ናይ ተጅዊድ ተረዲኡ ነቲ ትሕቲኡ ዘሎ ናይ ደረጃት ናይ ተጅዊድ ከምህር ይኽእል ድዩ ወላ ኣይክእልን እዩ? በቲ ንያ ናይ بلغوا عني ولو آية ማለት እዩ። ኣይዋ ኣይዋ። እዎ እንታይ እዩ ዘሎ ምስለኪ፣ እቲ ኢጃዛ እዚ ላዕሊ ደረጃ እዩ። ያኒ ማለት ሲ እዚ ሰብ ስኒ ሙትቅን ያኒ ክኢላ ይበሃል ማለት እዩ። ብዚ ንድሕር በፂሑ ግን እቲ ኣሕካም ተጅዊድ ግድን ኣይኮነን ኢጃዛ ክህልወካ ምእንቲ ኣሕካም ተጅዊድ ክተምህር ወይ ክትዕልም ወይ ንቁርኣን ክትዕልም። ኣነ እንታይ እዩ ዝብል፣ እቲ ያኒ ማዕቁል ዝኾነ ተኣሽሙ ኣቀራርኣ ወይ ከኣላ ክህልወካ ኣለዎ። ግድን ኣይኮነን ኣብቲ ላዕሊ ደረጃ ክትበፅሕ ምእንቲ ክተምህር። ስለዚ እንድሕር ኣብዚ ሙጅተማዓት ኣብዚ ሕብረተሰባት እንድሕር ርኢናዮ ክንደይ ኣለዉ ኢጃዛ የብሎም ወላ የብሎም፣ ላኪን ማሻኣላ ኣቀራርኦም ፅቡቕ እዩ፣ ፅቡቕ የምህሩ እዮም፣ ፅቡቕ ክንደይ ዓሊሞም ክንደይ ተኣሽሙ በፂሖም። ስለዚ እታ ኢጃዛ ትብልያ ዘለኺ እዚ ፅቡቕ ቀሪእካ እንዲኻ፣ ፅቡቕ ተዓሊምካ እንዲኻ፣ ግን ካብኡ ዝለዓለ ኣሎ። እዚ ደረጀት ልኢትቃን ይበሃል። ደረጀት ልኢትቃን እዚ ሽዑ ኢጃዛ ትወስደሉ። ግን ብትሕቲኡ ዘሎ ከምህር ይኽእል እዩ፣ ወላ ሓንቲ ሽግር የለን። ባረከላሁ ፊክ። الله يسلمك። ኦኬ፣ ካልእ ሕቶ ዘለኩም ኣለኹም? ካልእ ሕቶ? ዓለይኩም ሰላም ወረሕመቱላህ። እስኪ በብሓደ ትፈደሊ ሳራ። ሓንቲ ሱረት ኣልበቀራ ተቕሪበን ኣብ ሰሙን ሰለስተ ግዜ ኣርባዕተ ግዜ ይቐርኣ ነይረ። ዮምየን ማለት እዩ። ሓንሳብ ዓላ ሕሳብ እቲ ዙሩፍ ናተይ ማለት እዩ። ኣብዚ ከለኹ ማለት እዩ መሓዛይ ትብለኒ ከምዚ ኢልና ከፊትና ኣለና እሞ ናይ ግሩፕ፣ ኣብታ ናይ ግሩፕ ምሳና ዘይትኣትዊ ትብለኒ እሞኒ ኣብ ዓመት 3 ወርሒ ንኽትም ናይ ግሩፕ ኬና። ሕጂ ተቕሪበን ክልተ ግዜ ሰለስተ ግዜ ክቲምና ኣለና። ሕጂ ሃል እዚኣ ናይ ግሩፕ ከመይ ክቕፅላስ ወላስ እታ ንበይነይ ኣብ ሰሙን ክልተ ግዜ ሰለስተ ግዜ ደቕርኣ ነበርኩ ሱረት ኣልበቀራ፣ ሕጂ ንዓኣ ነታ ናይ ግሩፕ ገዲፈያ እታ ሱረት ኣልበቀራ ምስቲ ግዜ ማለት እዩ። ሃል ጠይብ። እንታይ ዘሎ መስለኪ፣ ኣብቲ ግሩፕ ጥራሕ ንሙጀረድ ኹትማ ዲኽን ትኸትማ ወላ ታዕሊም ኣለዎ? ያኒ ሙጀረድ ኸትማ ገሊኦም ዑለማ ያኒ ትኽክል ኣይኮነን ከምኡ ክትገብር ይብሉ። ስለዚ ኣነ እንታይ እየ ዝብል፣ እንድሕር ኣብቲ ግሩፕ ሓንቲ ክእለት ዘለዋ እንድሕር ምሳኸን ኣላ ኮይና፣ እሳ ተምህረክን እሳ ትእርመክን፣ ምን ባብ ተዓሉም ኢልክን ክትገብርኦ ወላ ሓንቲ ሽግር የለን። ግን ኣነ እንታይ እየ ዝብል፣ እንድሕር ንክልቲአን ከተብልየን ክትጥቀምለን ተኽኢልኪ ዝሓሸን ዝበለፀን እዩ። ሊኣኑ ሱረት ኣልበቀራ ሰለስተ ሻዕ ኣብ ሰሙን ገለ ትቐርእያ ነርኪ፣ ንዕኡ ገዲፍኪ ናብዚ ጥራሕ ትኮኒ ስኒ ደስ ኣይበለኒ ኣነ። ንምንታይ? ሊኣኑ ሱረት ኣልበቀራ ድሕር ተተኻኢሉ መዓልታዊ ገዛ ክትቅራእ ዝበለፀ እዩ። ሊኣኑ ገዛ ሱረት ኣልበቀራ ዝቕረኣሉ ሸይጣን ኣይቀርቦን እዩ። ስለዚ እዚ ኣይትግደፍዮ እየ ዝብል ኣነ። ድሓን ሰለስተ ሻዕ ትገብርዮ ነርኪ፣ ወላ ሓንቲ ሻዕ ግበርያ። ስለዚ እቲ ኣብ ጉዳይ ናይታ ግሩፕ ከም ዝበልኩኺ እዩ። ናይታ ሱረት ኣልበቀራ ድማ ኣይትግደፍያ። ያ እማ ሓንቲ ክገብር ነቲ ሓደ ገድፎ፣ ወይ ድማ እቲ ሓንቲ ሒዘ ነቲኣ ክገድፍ። ላ፣ እንድሕር ይከኣል ኮይኑ ንክልቲአን ትጥቀምለን። ጠይብ፣ ባረከላሁ ፊክ ሸኽ መሓመድ። ካልኦት ድያ ኣሎ? ወዓለይኩም ሰላም ወረሕመቱላህ። ሰላም ወረሕመቱላሂ ወበረካቱ። ኣብዚ ዘለኹዎ እዚ ገሌና ረቡዕ ስያም ውዒልና፣ ገሌና ከዓ ሓሙስ ማለት እዩ። ሕጅስ ኣነ ካብቶም ረቡዕ ዘውዓልክዎ እየ። እዞም ኣብ ዘለዉ ከዓ ኣብቲ መስጊድ ከዓ ኩሎም ዝባዝሓቶም ዳርጋ ሓሙስ ኣውዒሎማ። ሕጅስ ምሰየኖም እየ ሕጂ ዒድ ክውዕል ኣለኒ? እንታይ ዘሎ መስለካ? ኣበይ ዓዲ ኢኻ ዘለኻ ንስኻ? ደገ ኣለኹ። እፈልጥ እየ ብደገ ከም ዘለኻ። በስ ኣበየና? ኣነ ደሓን፣ ደሓን። ኣውሮፓ፣ ያኒ ኣውሮፓ። ኣብሽር፣ ኣብሽር፣ ደሓን። እንታይ ኣሎ መስለካ? المجلس الأوروبي ፈትዋ ሂቦም ነይሮም እኑ ዒድ ረመዳን ሓሙስ እያ ኢሎም ነይሮም። ሓነ ዝገርመኒ ሕጂ ክልተ ሰለስተ መሳጊድ ላ ምስ ስዑድያ ኢና ንኸይድ፣ እቲ ካልእ ድማ ምስቶም المجلس الأوروبي። እቲ ሓቂ እንድሕር ደሊኻ ምስቶም المجلس الأوروبي ኢኻ ክትኸይድ። ምስ ስዑድያ ዘራኽብ የብልካ። ሊኣኑ ናይ ስዑድያ እዩ ትኽክል ክትብል ኣይትኽእልን ኢኻ። ከምኡ ኢልካ ዘረባ የለን። እዚ ከከም ኣረኣእያ ነቲ ወርሒ እንድሕር ተራእዩ ጽባሕ ረመዳን እዩ። ኣብ ስዑድያ ርኢና ኢሎም። ሕራይ ኣብ ኣውሮፓ ሪኦም ድዮም? በቲ الحسابات الفلكية ተባሃለ ኣሎ። ብኡ ሪኦም ኣቐዲሞም በዓል ቱርክያ በዓል እዚኣቶም ብሪኦም ኣብዚ ቦታታት እዚ ሓሙስ እያ ትውዕል ኢሎም። ሕጂ ገሊኡ ሰብ ተፈንጪሉ ላ ረቡዕ ኢና ምስ ስዑድያ ኢና። ከምኡ ኢልካ ዘረባ የለን يا جماعة الخير። ንሕና ከም እስላም እወ ደሓን ኣብዚ ሃገር እዚ ምስዚ ሃገር እዚ እዚኣቶም ረቡዕ እዚኣቶም ሓሙስ ደሓን ደሸግር ኣይኮነን። ሊኣኑ ኩሉ ነናቱ መጣልዕ ተባህለ ኣሎ፣ ዝረኣየሉ ቦታ ኣሎ። ርኢኻ ኣለኻ? ዝተፈላለየ ሃገር ስለ ዝኾነ። ኣብዚኣቶም ሎማዓንቲ ክረኣይ ከሎ ኣብዚኣቶም ኣይረኣይን እዩ። እዚኣቶም ንፅባሒታ ክፀሙ እዮም፣ እቲኣቶም ድማ ድሕሪ ፅባሕ ክፀሙ እዮም። እዚ ደሸግር ኣይኮነን። ላኪን ኣብ ሓደ ቦታ፣ ኣብ ሓደ ቦታ፣ ኣብ ሓንቲ ከተማ ከምኡ ከለና ወዳሕራይ ኮሚቴ ኣለና። እዚ ኮሚቴ እዚ ኢልካ ንሕና ኣብ ኣውሮፓ ከምዚ እዩ እቲ መዓልቲ ክብለካ ከሎ ምስኣቶም ክትክተል እዩ ዝግባኣካ። ርኢኻ ኣለኻ? ከምኡ ኣነ ሕጂ ዝመፅእ እየ ዝዛረበካ ኣለኹ። ግን ሕጂ ደሓን ኣብ ሽራይ ትሸገር፣ ኣብ ስዑድያ ከምዚ ወረ በፂሕና ዘሎ 29 መዓልቲ እዮም ክፆሙ። 29 መዓልቲ ፆይሞም፣ ላ ንሕና ሓሙስ ዘበልና 29፣ ስዑድያ 30 ክፆሙ እዮም። ከምኡ እንተኮይኑ ሕጂ ክንጋጠም ኢና ማለት እዩ። እቲ ዒድ እንሻኣላህ ሓደ መዓልቲ ክውዕል እዩ። ላኪን ዝመፅእ ዘሎ ግዜ ዳኢመን ኣልመጅልስ ኣልኦሮቢ ዘሎ ንዓኣቶም ክትከታተሎም ኣለካ። ሊኣኑ ሽዑ እቲ ንፅባሒታ ረመዳን ክበሃል ከሎ በዓል ስዑድያ ኣለዋ ኣሕዋት ደበላለይ ዝለኣኻለይ ኣሎ ኢለየን ላ مع المجلس الأوروبي ምስኣቶም ኢኽን ትኾና ምስኣቶም ኣይትኾና። ሊኣኑ ኢልካ ኩሉ ሓሙስ እንዳበለ ከሎ ሓንቲ ክልተ መስጊድ ምስ ስዑድያ ኢና ከምኡ ኢልካ ዘረባ የለን። ከምኡ ጌጋ እዩ። ሓታ እቲ ኢማም ከምኡ ዝብል ፈቂህ ኣይኮነን። ፈቂህ ከምኡ ኣይብልን እዩ። ዳኢመን ንሕና እንታይ ክንሕልዋ ኣለና መስለካ? ከሊመት ሙስሊሚን ሓደ ክኸውን ኣለዎ። ርኢኻ ኣለኻ? ኣብ ሓደ ቦታ ኢና ዘለና። ከሊመት ሙስሊሚን ሓደ ኮይኑ ምስኣቶም ክንከውን ከምኡ እዩ ትግቡእ ንብለካ። ባረከላሁ ፊክ። ባረከላሁ ፊክ። ጠይብ፣ ሕቶ ኣለኩም ካልእ? ተረዲኣትካ እንሻኣላህ? ኦኬ። ኣይ፣ ትፈደሊ። ሰላም ዓለይኩም። ኣነ እንሻኣላህ ሓተት ደልየ ኣለኹ። መሰለን ኩሉ ግዜ ኣብ ዘይ ረመዳን ኖርማሊ ኣርባዕተ ግዜ ኣርባዕተ ገጽ ገለ ከምዚ ናይ ኩትማ ምሽ ቀርእ፣ ሱረት ልበቀራ ከዓ ይቀርእ ነይረ። ሕጂ ኣብ ረመዳን ግን ግድን ሓንቲ ጁዙእ ክቀርእ ኣለኒ። ኤንድ ሱረት ልበቀራ ከዓ ኣቋሪፀ ለኣኑ ከቢደኒ። ካልኣይቲ ከዓ ምስኣ ሕጂ ተሓሒዘ ኣብዛ ናይ ሱረት ልበቀራ ኣብዛ ናይ ቁርኣን ክቀርእ ከለኹ ኣነ ከምዚ እቲ ኩሉ ስትረስ ዘለካ ናይ ህይወት ገለ ኣብ ቁርኣን እንዳቀራእኩ እሱ ይዝክሮ። ሕጂ ብኸምኡ ክቕፅል ወላ እንዳደለኹ ሓንሳእ ይኸብደኒ ምሽ ኣብ መንጎ የቋርፆ ማለት እዩ። ግን መሊሰ ከዓ ይቕፅል ማለት እዩ። ግን ከምዚ ኣብ ናይ ዱንያ ነገር ገለ ክኸውን ከሎ እዚ ናይ ትምህርቲ ገለ ግን ወላ ሓንቲ ዝኾነ ሓሳብ ኣይመፃንን። ሶ እዚኣ ከዓ ኣብ ረመዳን ንዓይ ብዙሕ ስትራግል ትገብረኒ ማለት እዩ። እንሻኣላህ ክሓተካ ኢለ ካብ እዚኣስ ከመይ ገለ እያ ነብሰይ ቻለንጅ ገብራ። ጠይብ። ሕራይ እንታይ እዩ ዘሎ መስለኪ? ብዛዕባ ናይ ኣብ ረመዳን ንሕና እንታይ ኢና ንብል? ብዝከኣለና ቁርኣን ክንቀርእ ከነብዝሕ ክንቃለስ ኣለና። ሊኣኑ እዚ ወርሒ እዚ 30 መዓልቲ እየን ተበዝሓ። ወዳሕራይ እቲ ኣጅሪ ናተን ብዙሕ ስለ ዝኾነ ከነብዝሕ ኣለና ኢልና ንሰብ ነተባብዖ። ግን ግድን ድዩ ጁዙእ ኣብ መዓልቲ ክንቀርእ ኣለና? ላ፣ ግድን ኣይኮነን። ንሕና እንታይ ኢና ንርኢ? እቲ ኩነታትና ንርኢ። ዓቕምና፣ ክእለትና፣ ምስ ስራሕና፣ ምስ መሻቕልና ርኢና ግዜ ንገብረሉ። ኣነ ዳኢመን እንታይ እየ ዝብል ነይረ መስለኪ? ሓደ ካባና እንድሕር ዕርፍቲ ናቱ ኣብ ረመዳን ክገብሮ እንድሕር ክኢሉ ዝበለጸ ኸውን። ንምንታይ እየ ከምኡ ዝብል ኣለኹ? ምእንትን ግዜ ነዚ ጉዳይ ክረኽበሉ። እንተ ደይ ተኻኢሉ ኣነ ምስ ስርሐይ ኣይጥዕመንን እዩ። ደሓን ኣብ መዓልቲ ጁዙእ ተተኻኢሉ ጽቡቕ፣ ፍርቂ ጁዙእ ተተኻኢሉ ጽቡቕ፣ ወላ 10 ገጽ ከማን ቀሪኤ እንድሕር ይከኣለ ሰን ክእለተይ ኮይነን ጥራሕ ኣነ እንታይ እየ ዝብል? ቁርኣን ካይቀራእኩ መዓልትስ ክውዕል የብለይን። እዚ ሓደ ወገን እዩ። እቲ ሓደ ወገን ትብልዮ ዘለኺ ብዛዕባ ናይ ክትቀርኦ ከለኺ እዚ ኩሉ ጭንቀት፣ እዚ ኩሉ ገምታት ሽዑ ይረኣየኪ ትብሊ ኣለኺ። ኣነ ቀንዲ እንታይ እየ ዝብለኪ መስለኪ? ግዜ ናይ እስትግፋር ፍለይ። ተረዲእክኒ ኣለኺ? ግዜ ናይ እስትግፋር ፍለይ ማለት ሕጂ መሰለን ወላ ን10 ደቂቕ፣ ወላ ተተኻኢሉ ርብዕ ሰዓት፣ ተተኻኢሉ ፍርቂ ሰዓት ኮፍ ኢልኪ ሰብ ደይብሉ ተኣሽሙ ንበይንኺ ኮንኪ እስትግፋር ኣብዝሒ። ሊኣኑ እዚ እንታይ ይመስለኪ? እስኺ ናብ ኼር ክትስጉሚ ከለኺ ሸይጣን ሽዑ መፂኡ የዕገርግረኪ ኣሎ። እዚ ሸይጣን ኣብቲ ናይ ፅቡቕ ንገብረሉ ተኣሽሙ ግዜ ኣብኡ መፂኡ ዘዕገርግረካ ምእንትን ኣብቲ ኼር ካይትቐፅል። ሽዑ እንታይ ይኸውን? ገሊኡ ሰብ እንታይ መፆ? የንባሁቕ፣ ክድቅስ ይደሊ። በይነማ ኣብ ካልእ ጉዳይ ተኮይኑ ማሻኣላህ ነሺጥ ይኸውን። ነሺጥ ይኸውን፣ ወላ ሓንቲ የብሉን። ስለዚ እዚ ከም ዝኸውን ከሎ ብሓደ ወገን ድማ ኣነ ኣብ ወስወሳ ከእትወኪ ይደሊኒ፣ እሕቲማል ዓይነ ናስ ገለ ካይህልወኪ፣ ቁርኣን ዝቐርኣልኪ ተረኺብኪ፣ ጥዑይ ሰብ ዝቐርኣልኪ ተረኺብኪ፣ ምስ ኣዳምሶን ሓውና እውን ምስኡ ኮንታክት ክትገብሪ ትኽእል ኢኺ፣ ክሕብረኪ ይኽእል እዩ። ሊኣኑ እዚ ከምዚታት ሓንሳእ ሓንሳእ ፍዕለን ናይዚታት ጉዳይ ክኸውን ይኽእል እዩ። እስኺ ብቐሊል ውሰድዮ፣ እቲ ነገር ያኒ ብርቱዕ ኣይኮነን። እንሻኣላህ ረብል ዓለሚን ከገላግለኪ እዩ ካብዚ ነገር እዚ። ባረከላሁ ፊክ ሸኽ መሓመድ። ካልኦት ሕቶ ዘለኩም? ይኸይድ ኣሎ እቲ ግዜ እንሻኣላህ። ሕቶ ዘለዎ መን ኣሎ? ካልኣይቲ ሕቶ ኣላትኒ። ተፈደሊ። ካልኣይቲ ሕቶ ያ ሸኽ፣ ኣብ ቡስ ገለ መለ ወይ ኣብ መንገዲ ንቐርእ እሞኒ፣ ሕጂ ሰላተ ስጁድ መጸ። ሃል ሰላተ ስጁድ ክመጽእ ከሎ ክልተ ሰለስተ ግዜ ይደጋገም። ሃል ኣብ ገዛ ምስ ኣተና፣ ኣነ ሕጂ ኣብ ገዛ ምስ ኣተኹ ስጁድ እገብር። ሃል ሓንቲ ድየ ክገብር ወላስ? ስጁደ ቲላዋ ማለት እዩ። ቲላዋ፣ ኣይዋ። እወ፣ ጠብዓን እንታይ እዩ ዘሎ መስለኪ? ስጁደ ቲላዋ ምእንትን ክንሰጅድ ምእንታን ኣብቲ ቦታ ዘለናዮ ድፍቀደልና ተኣሽሙ ክኸውን ኣሎ። ማለት ሕጂ እንድሕር ኣብ ኣውቶቡስ ኣሎ ኮይነ ክሰግድ ኣይክእልን ይኸውን። ስጁድ ክገብር ኣይክእልን። ደሓን ኣብኡ ከለኻ፣ ሬኺ ሕጂ ኣነ ኮፍ ኢለ ምሽ ኣለኹ፣ ኣብኡ ከለኹ ኣላሁ ኣክበር ኢለ ስጁድ ይገብር፣ ስጁደ ቲላዋ። ደሓን ደሸግር ኣይኮነን። ምናልባት ኣነ ሕጂ ኣብ ዓራት ኣቢለ ኣለኹ፣ ያኒ ብጎቦ ኮይነ ኣለኹ፣ እቐርእ ኣለኹ። ግድን ኣይኮነን ተሲኤ ስጁድ ክገብር። ሊኣኑ ስጁደ ቲላዋ ሱና እዩ፣ ዋጅብ ኣይኮነን። እንተተኻኢሉ ጽቡቕ እዩ። ጠብዓን ዓብዪ ኣጅሪ ኣለዎ። ሊኣኑ من سجد لله سجدة رفعه الله بها درجة وحط عنه بها سيئة أو كما قال عليه الصلاة والسلام። ስለዚ እንተተኻኢሉ ጽቡቕ። ላኪን እንድሕር ኣብ ሓደ ቦታ ነርኪ፣ ትቐርኢ ነርኪ፣ ስጁደ ቲላዋ መጺኪ ኣየበልክን፣ ዳሕራይ ገዛ ምስ ከድኪ ተብልዮ፣ ላላ ግድን ኣይኮነን፣ ከምኡ ኣይትግበሪ። ተጥዒሙኪ ጽቡቕ፣ ተደይክኢልኪ ድማ ደሸግር ኣይኮነን። ባረከላሁ ፊክ። እስከ ናይ መጨረሻ፣ ሓያኩሙላህ፣ ናይ መጨረሻ። ኣይዋ፣ ትፈደል። ናይ መጨረሻ እንሻኣላህ፣ ግዜ ስለ ዘየለ። ትፈደል፣ ትፈደል፣ እወ። መርሓባ። ማለት ካልኣይ ግዜ ተመለሰት ማለት ንሕና። ኣነ ሕቶ ናተይ እንታይ መስልካ፣ ዝሓወና ሓታ ዝጸንሐ ሕጂ ኤውሮፓ። ኣብዚ ዓለም እንታይ ገይሮም፣ እቲ ረመዳን ሲ ኣቐዲሞም እዮም ወሲኖም። ሰብ ከምዚ ንሕና ሕጂ ከምኡ ለመድና። ከምዚ ቅድሚ ክልተ ሰሙን ወላ ሓታ የውመል ዒድ ነጊሮምና ኣለዉ። ሕጂ ብኸምኡ ሰብ ካብ መዓስ ዒድ ከምዚ ሰብ ኣቐዲሙ ይፈልጥ ኢሉ ኣብ ረቡዕ ከይዱ ማለት እዩ። ንሕና ሕጂ ካብቶም ሓሙሽቶም ኢና ናትና መስጊድ። ሓሙሽተ እዮም ነጊሮም። ካልእ ሰብ ግን ቅድሚ ክልተ ሰሙን ክተርፎም ከሎ እቲ ነገር ኣዊጆም። ረመዳን ክንድዚ እዩ፣ 30 ደቂቃ፣ እዚ ዒድ መዓልታ፣ እዚ መዓልቲ ኢሎም ኣዊጆም። ሕጂ ከምዚ ኢሎም ዝኣወጁ ዝበዝሐ ሰብ ከምዚ ታሽማ በቃ። ወላ ኣብዛ ዘለኹዋ ከተማ፣ ካባና ናይ 2 ሰዓት ዘሎ ስዑድያ ዘውዓሉ። ሓታ ኣብዛ ስራሕቲ፣ ሓደ ሰማላዊ ኣለዉ ስርሐይ። ሕጂ በብክልቴና ምስ ከለና፣ እቶም ጻዕዳ ኢልናዮም፣ ሎማዓንቲ ረመዳን ውዒለ ሓደ ከኣ፣ ኣነ ሓንቲ ባዕሉ። ሕጂ እቲ ኣነ ናትኩም ተረዲእኒ፣ በቲ ናይ መስጊድ፣ ግን ንሳቶም ዘምጽእዎ ሓሳብ ከኣ ኣቐዲሞም ነጊሮም። ጀስት ኢንፎርሜሽን ሂቦም። እወ፣ እንታይ እዩ ደሎ መስለክ? ተፈደል፣ ተፈደል። ወካልእ ከኣ እዚ ናይ ዘካተል ማል፣ ዘካተል ፈጥር ኣብ ናይ ኤውሮጳ ኣታዊና ብዙሕ እዩ። ሕጂ ሓደ ሓደ ግዜ ከኣ ኣታዊና ብዙሕ ከሎ ተቐማጢ ኣይትኽእልን ኢኻ። እቲ ገንዘብቲ ኣብ ዝኾነ ነገር ኣውዒልካዮ፣ ንኣብነት ከም ገዛ መሳሊ ስረፋ። እቲ ገዛ ተሰርሕካ ነቲ ገዛ ዘካት ተውፅኣሉ የብለካ ድዩ? ገንዘብ ግን የብልካን ንስኻ። እወ። ሓላፍነት የለን። ከም ሰብ ግን ዋት ኣለውኻ። ዋትካ ብዛዕባ ትሕግዝ። ጠይብ። ጽቡቕ፣ ጽቡቕ። እወ። ሕጂ ኣብቲ ናይ ዘካተል ማል ክኸውን ከሎ ግን ቅሙጥ ገንዘብ የብልካን፣ ኣይትፈልጥን ኢኻ ክንደይ ክትህብ፣ ክንደይ ክተውፅእ ከም ዘለካ። ኣብ ሰደቓ ግን ኩሉ ሰብ ኣብ ኤውሮጳ ዘሎ። እወ። ሕጂ እዚኣ ከመይ? ተማም። ቦታ ካልኣይቲ ከዓ ኣብ ስራሕ ስለ ዘለኹ ዝደባበልኩም ዘለኹ። ጠይብ፣ ኢንሻኣላህ። እዚኣ ናይ መጨረሻ ሕቶ። ሰላተ ተራዊሕ። እወ። ሰላተ ተራዊሕ ምስ ሰገድና ብዙሕ ግዜ፣ እዚ ንኣብነት እዞም ዮም 10 መጸና ኣሎ። ማለት እዩ። ሕጂ ኣብ ተራዊሕ ሰጊድና ምስ ወዳእና፣ ምስ ኢማም ወሰኽ ሰጊድና ኣለና። እዚኣ ሕጂ ኩሉ ግዜ ኣብ መስጊድና ኣይሰማዕኩኻን፣ ኣይሰማዕኩኻን። እንታይ ኢልካ? ምስ ኢማም ዲኻ ዝበልካ? ኣሃ፣ ኣሃ፣ ተረዲኤካ። ተረዲኤካ። ደሓን ኣብሽር። ባረከላሁ ፊክ። ኦኬ፣ ሽኩራን። ተፈደል ሸኽ መሓመድ። ኢንሻላህ ናይ መጨረሻ ሕቶ እዚኣ ንመልሳ። ጠይብ። ተፈደል። ቀንዲ እታ መጀመርታ ሕቶ ዝሓተትካያ፣ እዞም ቅድሚ ክልተ ሰለስተ ሰሙን ዝእውጁ፣ ረመዳን መዓልቲ ዕለት ክንድዚ እዩ፣ ወቲ ዒድ ድማ ከምዚ ዕለት እዚ፣ እዚ ዓንተወይ ዝበልክዎ እሱ እኮ እዩ። ኣልሒሳባት ኣልፈለክያ። ኣልሒሳባት ኣልፈለክያ እንታይ ማለት? ቁፅርታት ኣሎ። ናይ ፈለኪን፣ እንታይ ፈለኪን ብትግርኛ እንታይ ከም ዝበሃል? ካልኩሌት ገይሮም ንሳቶም ዝገብርዎ። ከምኡ ገይሮም ሓሳሲቦም፣ ኣብዚ መዓልቲ እዚ፣ እዚ ወርሒ እዚ ኣብዚ ይወፅእ እዩ፣ ኣብዚ ከምዚ ዝኣመሰለ ኣይወፅእን እዩ። ከምዚ ኢሉ ተወፂኡ፣ እዚ ዝኣመሰለ መዓልቲ ረመዳን እዩ ማለት እዩ። እንድሕር ዘይወፀ ግን እቲ ሓደ መዓልቲ እዩ እቲ ረመዳን። ሕጂ በቲ ሒሳባት ገይሮም፣ በቲ ሒሳባት ገይሮም፣ መፅናዕቲ ዝገበርዎ። እዎ፣ ብገይሮም ርኢኻ ፈሊጦም። እዚ ከማን ቅድሚ ክልተ ሰሙን ኣይኮነን። የምኪን ቅድሚ ኣዋርሕ ከማን እዮም ከምኡ ገይሮም ዝፈልጥዎ። እዚ ድማ ብቑዕ እዩ፣ ተኣሽሙ። እወ፣ እቲ ሙዕተመድ ኣብ ሸሪዓ ኣልእስላሚያ ኣሩእያ እዩ። ርኢኻ ኣለኻ? ሕጂ ንሕና እንታይ ኢና ንብል? እንድሕር ነዚ፣ እሳቶም ነዚ ጉዳይ እዚ ኣዕተሚዶሞ ምእንትን ሰንከልከል ካይብሉ ኢሎም እንድሕር ኣዕተሚዶሞ ተቐባልነት ኣለዎ። ከምኡ ኢሎም ክነግሩና ከለዉ ድማ ክንቅበሎ እዩ ዝግባእ፣ ብኡ ጌርና ክንምራሕ እዩ ዝግባእ። ምእንትን ከሊመት ልሙስሊሚን ሓደ ክኸውን ምእንታን። ርኢኻ ኣለኻ? ሕጂ እቶም ናይ ስዑድያ ኢና ንወስድ ሪኦም እዮም ዝብል ዘሎ፣ እስኻ ኣብ ስዑድያ ኣይኮንካን ዘለኻ። ወካልኦት ሃገራት እስላማ ብዙሓት ኣለዋ። ረቡዕ ኣይኮነን ሓሙስ የለን ኣወጀን እየን። እንድሕር ምስዞም ዝበዝሑ እንድሕር ከይድ ኮንካ ስዑድያ ሓቂ እያ፣ እቲ ካልእ ባጥል እዩ ኢልካ የለን። ሊኣኑ ስዑድያ ናቶም ጉዳይ እዮም ዝገብሩ ዘለዉ። እቲ ካልእ ሃገራት ድማ ናቱ ጉዳይ ይገብር ኣሎ። ሕጂ እዚኣቶም በቲ ሕሳባት ገይሮም ከምዚ ገይሮም ፈሊጦም ነጊሮም ካልእ ብኡ ጌርካ ክትምራሕ እዩ። ስለዚ ብቑዕ እዩ፣ ደብል ኣይኮነን፣ ደፍርህ ኣይኮነን። ማለት ጌጋ ከይከውን ኢልካ ስኒ ኣብኡታት ካይችገር ምእንታን ብቑዕ እዩ፣ ተቐባልነት ኣለዎ። ከምኡ ጌርና ክንከይድ ንኽእል ኢና፣ ክንቀበሎ ንኽእል ኢና። ሓደ ካልኣይቲ፣ ብዛዕባ ናይ ሰላት ልዊትር ክንከይድ ደሓን። ናይ ሰላት ልዊትር እታ ካልኣይቲ ቀሪብካላ ጽንሓ። ናይ ሰላት ልዊትር እንታይ እዩ ዘሎ ምስለካ? ተኣጀልዎ ንበይኖም ተሰገዱ ዳሕራይ ሽግር ኣይኮነን፣ ግን እታ ኣጅሪ ምዛ ሰላት ተቢላ ተቓሪና ዘላ ካይትሓልፎም። ሰይድና መሓመድ ዓለይሂ ሰላቱ እንታይ ይብል? من قام مع إمامه حتى ينصرف كتبت له قيام ليلة ኢልካ። حتى ينصرف። እቲ ኢማም መዓስ እዩ ሰላሙ ዓለይኩም ኢሉ ዝትስእ? ገሊኦም ዊትር ሰጊዶም። እወ፣ ሰላት ልዊትር ምስ ሰገደ እዩ ደብል። ስለዚ ክሳብ ዊትሩ ዝሰግድ ምስኡ ክንሰግድ ኣለና። ሕራይ ሓደ እንታይ ይብለካ እሞ፣ ኣነ እኳ ንምንታይ ዊትር ንበይነይ ትሰግድ ኣለኹ? ሊኣኑ ኣብ ገዛ ምስ ከድኩ ዳሕራይ ክልተ ረክዓ፣ ኣርባዕተ ረክዓ፣ ሽዱሽተ ረክዓ ክሰግድ ስለ ዝደለኹ እየ። እወ ደሓን፣ እታ ሳልሰይቲ ኢማም ወዲእዋ፣ ኣሰላሙ ዓለይኩም፣ ኣሰላሙ ዓለይኩም ምስ በለ፣ እስኻ ተሲእካ ሓንቲ ረክዓ ኣምፅእ፣ ሸፍዒ ትኸውን። ዳሕራይ ኣብ ገዛኻ ምስ ከድካ ዝደለኻ ሰጊድካ ብሓንቲ ዊትሪ ትሰግድ። ሳልሰይቲ ሕቶኻ ብዛዕባ ናይ ዘካት ኢኻ ትዛረብ ዘለኻ። ስምዓኒ ክቡር ሓወይ፣ ዳኢመን ንሕና እንታይ ኢና ንብል? ዘካት ዓቐን ኣለዎ። ገዛ ተቐመጦ ዘካት የብሉን። ገዚእካ ኢኻ ብገንዘብካ ዘካት የብሉን። ወርቂ ናይ ሰበይትኻ ትኽደኖ ትሽለሞ ዘካት የብሉን። ማኪናኻ ሓዳሽ ዝገዛእካያ ዘካት የብላን። ግን እስኻ ገንዘብ ተዋህልል ኢኻ። ያኒ መሰለን ወርሒ ወርሒ 2000 ዩሮ ተቐምጥ ኢኻ። ሕጂ እዘን 2000 ዘቐመጥካየን ወርሒ ሓደ ንዓመታ ወርሒ ሓደ ክትመፅእ ከለኻ ትርኢ፣ እዘን 2000 እዚኣተን ኣብቲ ሒሳባት ናይቶም ዑለማእ ዘካት ይግበአን ድዩ ኢልካ ትርኢ። እንድሕር ዘካት ይግበአን ኮይኑ ክልተን ፈረቓን ካብ ሚእቲ ተውፅኣለን። እንድሕር ላ እቲ ዓቐን ናይ ዘካት 2500 እንተኢሎምኻ ዘካት ኣይግበኣካን እዩ። ወሃከዛ። ላኪን እቲ ገንዘብ ወርሓዊ ትወስዶ፣ ትገዝኣሉ፣ ትጥቀመሉ ዘካት የብሉን። ስለዚ ቅድሚ ሕጂ ተዛሪብና ነርና፣ ዘካት ክልተ ሸርጢ ኣለዎ። ቀዳማይ ሸርጢ ዓቐን ናይ ዘካት ክትሕዝ ኣለካ። ያኒ መሰለን ኣብ ወርቂ 85 ግራም ወንላዕሊ ክህልወካ ኣለዎ። ሪኢኻ ኣለኻ? ካልኣይ ሸርጢ ድማ ዓመት ክሓልፍ ኣለዎ። ድሕሪ ዓመት ኢኻ ዘካት ተውፅኣሉ ንብለካ። وصلى الله على نبينا محمد። الله يسلمك። ማራ እታ ግዜ ፀባብ ስለ ዝነበረት ኣብ ዝመፅእ ዘሎ ክንምልሰልኩም ኢና ካልኦት ማለት። ኣነ ወላ ሓንቲ ችግር የብለኝ፣ ላኪን ፕሮግራም ኣለዎም ብድሕሬና። እኮ ኣይ እንትን ሓደ ሻዕ ቴሌፎን ነቐበል ይኽእል ዶ ናትኩም ሸኽና? እወ፣ ቀልጥፍ በል። እሺ፣ እንትን ጸሓፈሊ ባ ቴሌፎን ደልየ ዝነበርኩ እየ። ኣፎር ናብ ምሸት ክሓተኩም ኢለ ኣጋጣሚ ስራሕ ስለ ዘለኹ እየ። ደሓን፣ እታ ቁጽረይ ጸሓፎ። እወ። 0090። እሺ፣ ጽንሑ፣ ሓደ ሻዕ። 0090። 542። 542። 66። 66። 00። 00። 580። 580። ኦኬ። طيب، بارك الله فيك. الله يسلمك. ወዲእና ኢና ሸኽ መሓመድ፣ ምና ይሃዊኾምና፣ ምኽንያቱ ከይወፁኻ ከለዉ ወዲ። እዋ። ስለዚ እንሻላ ኣብዚ ከለዉ ክዛረቦም ደሊ ሎም መዓልቲ ካብ ሎሚ ጀሚርና ማለት እዩ። መዓልታዊ ሙሳባቃ ኣለና ናይ ረመዳን። ብትግርኛ? ብትግርኛ ማለት እዩ። እዋ። ኣየ፣ እምበኣር። ስለዚ ክንደይ ነዚኣ እያ እታ ሽሙ? 100 ዶላር ኣለዋ። ዋ፣ 100 ዶላር ኒዕማ። ዝተዓወተ 100 ዶላር ኣለዎ። ዘካት ማለት ከማን እዩ። ይግባኣኒ። የብላ፣ ናባ ከላ ምልእቲ እያ ትኣቱ፣ 100 ካብ 100 ማለት እዩ። እንሻላ። ስለዚ ኣብ ዘለኹሞ ቦታ ክመጻኩም እዩ ማለት እዩ። ኩላትኩም ኣብ ዘለኹም ተሳተፍቲ ክትኮኑ፣ ሰዓት 4:15 ኣቢልና ክንጅምር ኢና ማለት እዩ። ሎም መዓልቲ ጀሚርና መዓልታዊ ኣለና ማለት እዩ። ክሳብ ረመዳን ዝውዳእ እንሻኣላ ምሳና ክትኮኑ ንዕድመኩም ማለት እዩ። ሙሳባቃ ሕቶን መልስን ማለት እዩ። ባረከላ ፊኩም። ድሕር ተዓዊትኩም 100 ዶላር ኣለኩም። እዚኣ ነይራ ማለት ናይ ሎሚ። እንሻኣላ፣ ሸኽ መሓመድ ብጣዕሚ ነመስግነካ። ኩላትኩም ከ ኣብዚ ነመስግነኩም። ክሳብ ዝመጽእ ዘሎ ሶኒ ንራኸብ፣ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته.